ሰላም ክቡራት ተዓዘብቲ RBL ቴክኖሎጂ፣ ከመይ ኣለኹም? ንሎሚ እምበኣር ኣገዳሲት ዝበልኳ ቪድዮ ብዛዕባ ከመይ ጌርና ኣብ ጀርመን ዕዉታት ክንከውን ንኽእል፣ ብትምህርቲ ድዩ ወላ ብቢዝነስ። ሕጂ ንኣብነት ሎማዓንቲ ሒዘያ ዝመፅእ ዘለኹ Wie können wir uns in Deutschland erfolgreich sein? እዚኣ ናይ ሎሚ ቴማ ማለት እዩ። ኦኬ፣ los geht's። መጀመርታ ኣብ ጀርመን ንሕና ከም ስደተኛታት ማለት እዩ እንታይ ክንገብር ኣለና? ብትምህርቲ ዕዉታት ክንከውን ኣለና። ዕዉታት እንድሕር ኮንካ ብትምህርቲ ዝበለፀ ስራሕ ትረክብ ማለት እዩ። ትምህርቲ እንድሕር ወዲእኻ ናብ ካልእ ዓለም ናብ ቢዝነስ ተኸድካ ሽግር የብሉን። መጀመርታ እንታይ ከተፅንዕ ኣለካ ኣብ ጀርመን? ሽፕራኸ B1 bis B2 ክተፅንዕ ክትኽእል ኣለካ። ምናልባት ኣንደር ኤጅ ዘለዉ ሰባት B1 B2 ከይተምሃሩ ሪያልሹለ ተማሂሮም፣ ናይ መወዳእታ ምርመራ ገይሮም፣ ሪያልሹለ ኣብሽሉስ ገይሮም ናብ ኣውስቢልዱንግ ክኸዱ ይኽእሉ እዮም ማለት እዩ። ገሌና ድማ B1 B2 ተማሂርና ናብ ኣውስቢልዱንግ ንኸይድ። እቲ ሹል ሲስተም ኣብ ጀርመኒ ነዚ ይመስል። ናይ ስደተኛታት ማለት እየ። መጀመርታ B1 ክተፅንዕ ኣለካ ክሳብ B2፣ ድሓር ድማ ናብቲ ኣውስቢልዱንግ ትኸይድ። እንድሕር ኣንደር ኤጅ ኮንካ ወይ ድማ ዝተፈላለየ ምኽንያታት ኣብ ሪያልሹለ ተማሂርካ ናብ ኣውስቢልዱንግ ክትኸይድ ትኽእል ኢኻ ማለት እዩ። ወይ ድማ ጊምናዝዮም ተማሂርካ ናብ ዩኒቨርሲቲ ክትኣቱ ትኽእል ኢኻ ማለት እዩ። ኦኬ፣ ናትኩም ምርጫ እዩ ማለት እዩ። ሰለስተ ምርጫ ኣለዋና። B1 B2 ተማሂርካ ኣውስቢልዱንግ ክትገብር ትኽእል ኢኻ። ሪያልሹለ ኣብሽሉስ ጌርካ ኣውስቢልዱንግ ክትገብር ትኽእል ኢኻ። ወይ ድማ ጊምናዝዮም ጌርካ ድማ ዩኒቨርሲቲ ክትኣቱ ትኽእል ኢኻ። እዚአን እተን ምርጫታት ናይ ጀርመን ሹል ሲስተም ንብለን ማለት እዩ። ኦኬ፣ ገለ ክትንክፈልኩም እየ ብዛዕባ እዚ ናይ ኣውስቢልዱንግ። እዚ እንድሕር ወዲእኻ B1 B2 እንድሕር ጌርካ ወይ ድማ ሪያልሹለ ኣብሽሉስ እንድሕር ጌርካ እንታይ ትገብር ማለት እዩ? ኣውስቢልዱንግ። ኦኬ፣ ብዛዕባ እዚ ኣውስቢልዱንግ ቁሩብ ክትንክፈልኩም እየ። እዚ ፕሮፌስ ኣውስቢልዱንግ ዝበሃል ኣብ ክልተ መቀል። እንታይ ሞያ ዝበሃል ብሓፂሩ እንታይ እዩ? ኦኬ፣ በትሪብ ኣሎ፣ በሩፍሹለ ኣሎ። ኣብቲ በትሪብ እንታይ ትገብር? በትሪብ ክብል ከለኹ ንኣብነት ሕጂ ዘይተረዳእኩም ሰባት ከይህሉ፣ ሓደ ሞያ ኣብ ጀርመን ንኣብነት ሕጂ ኣብ ቴሌኮም ትሰርሕ ተኾንካ፣ ኣውስቢልዱንግ ትገብር ተኾንካ፣ በትሪብ ኣሎ። በትሪብ ክብል ከለኹ ትሰርሓሉ ማለት እዩ። በሩፍሹለ ድማ፣ እዚ በሩፍሹለ እቲ ቲዮሪ ትመሃሮ ኣብ ጥራዝ ማለት እዩ፣ ኣብ ክላስ ኬድካ ትመሃሮ ማለት እዩ። በሩፍሹለ ማለት እዩ። እዚ በትሪብ ድማ እንታይ ዓይነት ስራሕ ከም ዝሰርሑ ኣብቲ ትካል ኬድካ ትሰርሕ ማለት እዩ። ኦኬ፣ በሩፍሹለ ኣውስቢልዱንግ፣ እዚ በሩፍስ ኣውስቢልዱንግ ዝበሃል እምበኣር ኣብ ክልተ ምቃል፣ በትሪብ፣ በሩፍሹለ። ኦኬ፣ ኣብ በትሪብ እንታይ ትገብር? ፋኽ ፕራክሲስ። ሕጂ ኣብቲ በትሪብ ኬድካ ዝተፈላለየ ስራሓት ፕራክሲስ ትሰርሕ ማለት እዩ። ወይ ድማ ፋኽ ቲዮሪ። ሕጂ ንሳቶም ክሰርሑ ከለዉ ንስኻ ትዕዘቦም፣ ብቲዮሪ ድማ ትመሃር ኣለኻ ማለት እዩ። እንድሕር ብቲዮሪ ተማሂርካ ፕራክሲስ ትገብር። ሕጂ ኣብ በትሪብ፣ ኦኬ፣ ነዚኣ ከዓ ገልጻ። በሩፍሹለ ኣልገማይንስ ቢልዱንግ ማለት እዩ። ኣልገማይን ቢልዱንግ እዩ። ዝተፈላለየ ዓይነት ትምህርቲ ኣሎ። እንታይ እንታይ ኣሎ? ፋኽ ፕራክሲስ ኣሎ፣ ፋኽ ቲዮሪ ኣሎ። እዚ ፕራክሲስ ክንብል ከለና ንኣብነት ሕጂ ዝኾነ ናይ ቴክኒክ ጸገም፣ ናይ ቴክኒክ ጉዳይ እንተልዩ ብኢድካ ዝኾነ ኣብቲ ትምህርቲ ትመሃር ትኽእል ኢኻ። ቲዮሪ ድማ ኣብ ትምህርቲ መምህር ክገልጸልካ ከሎ ቲዮሪ እዩ። ኣብ በትሪብ ኬድካ እቲ ፕራክሲስ ትገብሮ ማለት እዩ። ኦኬ፣ ጉድ። ነዚ በትሪብ እዚ ክትውድኦ ከለኻ ኣብ መወዳእታ እንታይ ኣሎ? ካመር ፕሪፉንግ በሃል። ናይ በሩፍሹለ ኸ ኣብ መወዳእታ ትምህርቲ ምስ ወዳእኻ ማለት እዩ፣ ፈተና ክትገብር ከለኻ ሹል ኣብሽሉስ ፕሪፉንግ በሃል ማለት እዩ። ሹል ኣብሽሉስ ፕሪፉንግ በሃል። ናይ መወዳእታ ትምህርቲ ምስ ወዳእኻ ማለት 3 ዓመት ምስ ተማሃርካ ይፈላለዩ። ኣብ ገለ 2 ዓመት ክኸውን ይኽእል፣ ኣብ ገለ ድማ 3 ዓመት፣ ኣብ ገለ ድማ 3 ዓመትን ፈረቓን ክኸውን ይኽእል። ኦኬ፣ ኣብ መወዳእታ ዓመት ትምህርትኻ ምስ ወዳእኻ ሹል ኣብሽሉስ ፕሪፉንግ ይበሃል ማለት እዩ። ነዚ ፈተና እዚ ምስ ሓለፍካ እንታይ ትወሃብ? ሹል ኣብሽሉስ ሴኩነስ ትወሃብ። ምስክር ወረቐት ናይ ሞያ ዝገበርካሉ ትወስድ ማለት እዩ። ኦኬ፣ እዚ በትሪብ እዚ ምርመራ ኣለዎ። ኣብ ምንታይ እቲ ምርመራ? ኣብ ኢሃካ። እዞም ኢሃካ እንታይ ይህቡኻ? ሓደ ፕሮጀክት ይህቡኻ። እንታይ እቲ ፕሮጀክት? ብዛዕባ እቲ በትሪብ ዝተምሃርካዮ ሓደ ቴማ ውሰድ ይብሉኻ። ሕጂ ኣብዚ ንኹሉ በትሪፕ ማለት ኣይኮነን። ንኣብነት ሕጂ ገለ ኣውስቢልዱንግ፣ ሓደ ሓደ ኣውስቢልዱንግ ዝኾነ ፕሬዘንታሲዮን ወይ ድማ ዶኩመንታሲዮን ዘይገብሩ ኣለዉ። ገለ ኣውስቢልዱንግ ድማ ኢሃካ ሓደ ፕሮጀክት ይህቡኻ፣ ሚንደስተን 15 ዛይተ፣ 15 ገጽ ብውሕድ ማለት እዩ፣ ትጽሕፍ። ጽሒፍካ ተረክቦም ነቶም ኢሃካ። ንሳቶም ድማ መርሚሮም እንታይ ይህቡኻ? ድሕሪ ሓሊፍካ ፕሬዘንታሲዮን ተሓሊፍካ፣ እቲ ፕሮጀክት ድሕሪ ሓሊፍካ፣ ገዘለን ብሪፍ ዝበሃል ናብ ገዛኻ መጸካ ማለት እዩ። እቲ ወረቐት በዚ ድማ ሓሊፍካ ኣለኻ ማለት እዩ። ኣውስቢልዱንግ ዝበሃል እምበኣር ብክልተ መንገድታት ዝካየድ እዩ። እንታይ እዩ? እቲ ሓደ ፕራክሲስ እዩ፣ እቲ ሓደ ከዓ ቲዮሪ እዩ። እቲ ሓደ ብበሩፍ ሹለ፣ ሹለ ኣብሽሉስ ጌርካ፣ ፕሪፉን ጌርካ ሴኩነስ ትወስደሉ። እቲ ሓደ ድማ ብበትሪፕ ጌርካ ገዘለን ብሪፍ ናብ ገዛኻ ወረቐት ዝመጸካ ብካመር ፕሪፉን ማለት እዩ፣ ኢሃካ ዝህቡኻ እዩ ማለት እዩ። ኦኬ፣ ኣውስቢልዱንግ ምስ ወዳእኻ እንታይ ትገብር? ኣርባይት ትሰርሕ ማለት እዩ። ኣብቲ ካምፓኒ እንድሕር ረኺብካ ስራሕ፣ ጽቡቕ ኣርባይት ፈርትራክ ትገብር ማለት እዩ። እንድሕር ዘይረኺብካ ድማ ናብ ካልእ ካምፓኒ ብቬርቡም ትጽሕፍ ማለት እዩ። ብኦንላይን ጌርካ ጽሒፍካ ስራሕ ትደሊ። ኦኬ፣ ሕጂ ክገልጻ ደልየ ዘለኹ፣ ብዙሓት ሰባት ኣብዚ ጸገም ዘለዎም፣ ኣብ ኮመንት ቅድሚ ሕጂ ተዛሪበ ነይረ ብዛዕባ እዚ ርእስቲ። ብዙሓት ሰባት ስለ ዝሓተትኩምኒ ብዛዕባ እዛ ኣርእስቲ ከዓ ሎማዓንቲ ክዛረብ ደልየ ማለት እዩ። ኣርባይት ፈርትራክ እንታይ ማለት እዩ? ውዕል ናይ ስራሕ ማለት እዩ። ኣብ መንጎ መን መን ይካየድ? ኣብ መንጎ ኣርባይት ጌባ ኣርባይት ኔመር ይካየድ። ኣርባይት ጌበር ማለት እዩ እቲ ኣዋፋሪ ስራሕ ማለት እዩ። ኣርባይት ኔመር ድማ እቲ ሰራሕተኛ እዩ። ሓደ ስራሕ ንኣብነት ኣብ ቴሌኮም ትሰርሕ ተኾንካ ንስኻ፣ እቲ ኣርባይት ጌባ፣ ኣርባይት ፈርትራክ፣ እቲ ሓላፊ ኣብ መንጎ እቲ ኣዋፋሪ ኣካልን እቲ ሰራሕተኛን ይካየድ ማለት እዩ። ኦኬ፣ እቲ ኣርባይት ፈርትራክ እንታይ ይመስል? እቲ ኣርባይት ፈርትራክ እዘን ነጥብታት ዘይብለን እንተኾይኑ ኣርባይት ፈርትራክ ኣይኮነን። እንታይ ክህልወካ ኣሎ? ፈርትራክስ ቢጊን ኡንድ በፍሪስቲጉን ክህልወካ ኣለዎ። ንኣብነት ሕጂ መኣስ ትጅምር እቲ ስራሕ ወይ ድማ መኣስ ውድእ እቲ ስራሕ ኣብቲ ፈርትራክ ናትካ ክህሉ ኣለዎ። ወይ ድማ ላይስቱንግ ክንደይ ገንዘብ ከም ትወስድ ማለት እዩ። ኦርላውብ ድማ ክህሉ ኣለዎ። ዕረፍቲ መኣስ ክትኸይድ ከም ዘለካ፣ ክንደይ ከም ዘለካ ዕረፍቲ፣ ኦርላውብ ሳይት ክህሉ ኣለዎ ኣብቲ ፈርትራክ ማለት እዩ። ፕሮፖሳይት ድማ ክህሉ ኣለዎ። ፕሮፖሳይት ክብል ከለኹ ንኣብነት ሕጂ ኣብቲ ስራሕ 6 ወርሒ ይወስድ ፕሮፖሳይት። ኣብተን 6 ወርሒ ዝኾነ ጸገማት ተዘይጌርካ ዝኾነ ሰብ ክሰጎካ ዝኽእል ሰብ የለን ማለት እዩ። ፕሮፖሳይት ማለት ኣብቲ መጀመርታ ስራሕ ምስ ኣተኻ ትላመዶ ማለት እዩ። ይርእዩኻ ከመይ ዓይነት ሰብኻ። 6 ወርሒ ከባቢ ይወስድ ይኸውን፣ ወላ 4 ወርሒ፣ 6 ወርሒ ይወስድ። እንድሕር ጸገም ዘጋጢምካ ወይ እንተዘይሓሚቕካ ሓሊፍካ ኣለኻ ማለት እዩ። እንድሕር ሓሚቕካ ድማ ይሰጉኻ። ኣርባይት ሳይት ድማ ክህሉ ኣለዎ ኣብቲ ፈርትራክ ማለት እዩ። ኣርባይት ሳይት እንታይ ማለት እዩ? ኣርባይት ሳይት ማለት 8 ሰዓት ድኻ ትሰርሕ፣ ናይ ንግሆ ድኻ ትሰርሕ፣ ናይ ምሸት ድኻ ትሰርሕ፣ ወላ ታይል ሳይት ድኻ ትሰርሕ፣ እዚ ክህሉ ኣለዎ ማለት እዩ ኣብቲ ፈርትራክ። ኣርት ደር በሸፍቲጉንግ ድማ ክህሉ ኣለዎ። እንታይ ማለት እዩ? እንታይ ዓይነት ስራሕ ክትሰርሕ ከም ዘለካ ኣብቲ ፈርትራክ ክህሉ ኣለዎ። ኩንዲጉንግ ፍሪስት ድማ ክህሉ ኣለዎ። ከመይ ዓይነት እዩ እዚ? እዛ ርእሲ እዚኣ ኣብ ዝመጽእ ቪድዮ ክሰርሓ እየ ድሓን፣ ምክንያቱ ኣገዳሲት እያ። ኩንዲጉንግ ፍሪስት መኣስኻ ማለት ከመይ፣ እንታይ ተገይርካ ኢኻ ክትስጎግ ትኽእል? እንታይ ኢኸ መኣስ ኣበየናይ ወርሒ ኢኻ ክትስጎግ ትኽእል? ሎሚ እንድሕር ሰጒግካ ድሕሪ ክንደይ ወርሒ፣ ድሕሪ ክንደይ ዕለት ወይ ድማ ድሕሪ ወርሒ ድዩ መኣስ ከም ትስጎግ እቲ ሕጊ ክህሉ ኣለዎ ማለት እዩ። ኩንዲጉንግ ፍሪስት እዚኣ ኣብ ዝመጽእ ቪድዮ ክንሰርሓ ኢና ማለት እዩ። ኦኬ፣ እዚ ኣርባይት ፈርትራክ ትበሃል ፍሊሽት ኣለዎ። ፍሊሽት ክብል ከለኹ ግድን እቲ ኣዋፋሪ ስራሕ ግድን ድማ እቲ ሰራሕተኛ ክገብሮም ዘለዎ ፍሊሽት ግዴታ ማለት እዩ ኣሎ። ኣብ መንጎ ክልተ ኣካል፣ ኣብ መንጎ ክልተ ኣካል ማለት እዩ። እቲ ኣዋፋሪ ስራሕ ኣርባይት ጌባ፣ ፍሊሽትን ደስ ኣርባይት ጌበርስ፣ Pflichten des Arbeitnehmers ዝበሃሉ ማለት እዩ። እቲ Pflichten des Arbeitgebers ዝበሃል Arbeitsvergütung፣ እቲ ኣዋፋሪ ስራሕ እቲ ትካል ክገብሮ ዘለዎ ማለት እዩ። Arbeitsvergütung ገንዘብ ክህበካ ኣለዎ ግድን፣ ሰሪሕካ ገንዘብ ክትወሃብ ኣለካ ማለት እዩ። Fürsorge እንታይ ማለት እዩ? እቲ ትካል ነቲ ሰራሕተኛ ክግደሰሉ ኣለዎ ማለት እዩ። ዘይኮነስ ድማ ኣብ መወዳእታ እቲ ትካል ነቲ ሰራሕተኛ ክወፅእ ከሎ ድዩ ወላ እንታይ ዘይኮነስ ክህቦ ኣለዎ፣ ምስክር ወረቐት ክህቦ ኣለዎ ማለት እዩ። ምናልባት ካብቲ ስራሕ ተወፂእኻ ኣብ ካልእ ስራሕ ምስክር ክህልወካ ኣለዎ። ኦኬ፣ እዚ ሕጂ ግዴታ ናይቲ ኣዋፋሪ ስራሕ እዩ ማለት እዩ። Pflichten des Arbeitnehmers ከ እንታይ ክገብር ኣለዎ እቲ ሰራሕተኛ ኸ? ኣነ ከም ሰራሕተኛ እንታይ ክገብር ኣለኒ? Arbeitsleistung ክሰርሕ ክኽእል ኣለኒ፣ ክሰርሕ ክኽእል ኣለኒ ማለት እዩ። Arbeitsleistung። እዚ Gehorsamspflicht እንታይ ማለት እዩ? Gehorsamspflicht ምእዙዝ ክትኸውን ኣለካ። ዝኾነ ፀገም ክህልወካ የብሉን። ምስቲ Arbeitgeber ዝኾነ ክብለካ ከሎ፣ ክእዝዘካ ከሎ Gehorsamspflicht ክህልወካ ኣለዎ። ምእዙዝ ሰብ ክትኸውን ኣለካ። ምእዙዝ ሰብ ተዘይኮይኑ ወላ ሓንቲ Kündigung ማለት እዩ። ኣብቲ Kündigungsfrist ኣሎ ማለት እዩ። ኣብቲ ኣቐዲምና ዝሰረብናዮ ማለት እዩ። Gehorsamspflicht ምእዙዝ ክትኸውን ኣለካ ማለት እዩ። Schweigepflicht፣ እዚ Schweigepflicht፣ Schweigepflicht እንታይ ማለት እዩ? Daten nicht Daten weiterleiten ወይ ከዓ weitergeben ማለት እዩ። ዝኾነ Daten ናይቲ ስራሕ ማለት እዩ። Schweigepflicht ዝኾነ ናይቲ ስራሕ ምስጢር ናብ ካልእ ትካል ወይ ድማ ዝኾነ ክትህብ የብልካን፣ ክትነግር ወይ ክትዛረብ የብልካን። ምስጢር ናይቲ ስራሕ ክትዛረብ የብልካን። እዚ ምስ ትገብር ፀገም ኣለዎ ማለት እዩ። ክትስጎግ ክትኽእል ኢኻ ማለት እዩ። Wettbewerbsverbot እንታይ ማለት እዩ? Wettbewerbsverbot እንታይ ማለት እዩ ሕጂ? Sie dürfen nicht in andere Firma arbeiten. Gleiche Arbeit ማለት እዩ። እንታይ ማለት እዩ ሕጂ? ሓንቲ ስራሕ፣ ብዛዕባ እዚኣ ዝዛረብ ዘለኹ፣ ንስኻ ኣብ ሓንቲ ካምፓኒ ትሰርሕ እንድሕር ኮንካ እንታይ ዓይነት ስራሕ ኣለካ ማለት እዩ? ንኣብነት ንስኻ ከም Kundenberater እንድሕር ኮንካ ዝኾነ ናይ ዓማዊል ተካፍል ወይ ሓሳባት ተካፍል ተኾንካ፣ ትሕግዞም ተኾንካ፣ ኣብታ ትካል ትሰርሕ ተኾንካ፣ ኣብ ካልእ ስራሕ ከይድካ ድማ die gleiche Arbeit ልክዕ ንዕኡ ዝመስል ስራሕ ክትሰርሕ ኣይትኽእልን ኢኻ። ድሕሪ ፈሊጦም ፀገም ኣሎ ማለት እዩ። ኦኬ፣ ኦኬ፣ ዝኸበርኩም ኣሕዋት፣ ናይ ሎሚ ኣርእስቲ ነዚኣ ትመስል። ነዚአን እንድሕር ጌርና ኣብዛ ሃገር ኣብ ጀርመን ማለት እዩ ምእዙዝ ዝኾነ ናብራ ክንነብር ንኽእል ኢና ማለት እዩ። Ausbildung እንድሕር ጌርና scheißegal ኣብቲ ስራሕ ወላ እንድሕር ፀሊእኹሞ ኣብ ካልእ ስራሕ ትሰርሑ ትኽእሉ ኢኹም። እንድሕር Ausbildung ጌርካ ኣብዚ ዓዲ ግን ደሓን ዝኾነ ናብራ ክትነብር ትኽእል ኢኻ ማለት እዩ። ወላ ስራሕ ከማን ክትረክብ ትኽእል ኢኻ። ንኣብነት Zeitfirma ትሰርሕ ተኾንካ እቲ ስራሕ ቀጻልነት ክህልዎ ድዩ ኣይክህልዎን ኣይትፈልጥን ኢኻ። Ausbildung ዝገበረ ሰብ ነቲ ስራሕ መጺኡ ከውፀካ ክእል ማለት እዩ። ንኣብነት ኣብ ሓደ Zeitfirma ትሰርሕ ተኾንካ ሓደ Ausbildung ዝገበረ ሰብ እንድሕር ስራሕ ኣብቲ ካምፓኒ ሓቲቱ ንዓኻ ሰጒጎም ነቲ Ausbildung ዘለዎ ሰብ ክእትዎ ክእሉ እዮም ማለት እዩ። ሕጂ sicher Leben ክትነብር ተኾንካ Ausbildung ክትገብር ኣለኻ ማለት እዩ። Mindestens ሓሚቕካ ተባሂሉ እንድሕር Ausbildung ተገይርካ ድማ ኣብ ካልእ ካምፓኒታት ወላ ከይሰራሕካ ኣብ ካልእ ቢዝነስ ዓለም ክትሰርሕ ትኽእል ኢኻ። እምበኣር ሎሚ ዘረባ ከየብዛሕኹ ነዚኣ ትመስል። ኣብዚ ሓዳሽ ቻነል ድማ ሳብስክራይብ ብምግባር ንመደባትና ከተማዕብልዎ ትኽእሉ ኢኹም። ኣነ ድማ ብዓቕመይ ዝተፈላለየ መደባት ንዓኹም ዝጠቅም ዝበልክዎ መደባት ክዝርጋሕ ክፍትን እየ። ናይ ሎሚ ነዚኣ ትመስል። ሰላም ወሰናይ። ቻው ቻው።